ሰላም፣ ከመይ ቀኒኹም ዝኸበርኩም ሰማዕቲ ተኸታተልቲ ሶዶ ኢንተርቴይንመንት? ብፍላይ ድማ ኣብዛ ን22 ክፋላት ዝኸደት ዛንታ ክፍቅር ደልየ ክትከታተልዋ ዝቐነኹም ክቡራትን ክቡራንን ሰማዕቲ፣ ከመይ ቀኒኹም? ከመይ ኣለኹም? ጸጋ ጥዕናኹም? ኣነ ጽቡቕ ኣለኹ። በዓል ሎማዓንቲ ከምታ ልምድቲ ንበይነይ ኣብዛ ስቱድዮ ተዓጽየ ባዕለይ ንባዕለይ ነብሰይ ክሓታ እየ። እንዳሓተትኩ ከዓ ክምልስ እየ። ሕቶታት ካባኹም ዝመጻኒ ኣለዋ ክብል ሓሲበ እሞ ሓሶት እዩ፣ ዝመጸኒ ዋላ ሓደ ሕቶ የለን። እዚአን ሕቶታት ግን ባዕለይ ክምልሰን ማለት እዩ። ቀዳማይ ብዛዕባ ዛንታ ከፍቅር ደልየ ክዛረብ ደልየ ኣለኹ። ዛንታ ከፍቅር ደልየ ን22 ክፋላት እያ ስዒባ ነይራ። ዛንታ ከፍቅር ደልየ ቅድሚ 2 ዓመት ዝጸሓፍክዋ ዛንታ ኮይና፣ ኣብዚ ሕጂ ሰዓት ድማ ድምፂ መሊአ ናባኹም ክዝርግሓ ጸኒሐ። ኣብቲ መጀመርታ ክጽሕፋ እንከለኹ ዝነበረ ናይ ርእሰይ ሓሳባት ድማ እንታይ ነይሩ እንተ ደኣ ኢልኩምኒ፣ ከፍቅር ደልየ መጀመርታ ስለምንታይ ነቲ ኣርእስቲ መሪፀዮ? ኣይ ቲንክ ከፍቅር ደልየ ማለት ሲ ብቐጥታ ሓደ ወዲ ምስታ ከፍቅራ ዝደለየ ጓል ወይ እታ ኣብ ርእሱ ዝጸሓፋ ጓል እንታይ ከም ትመስል ዘለዎ ዕላል እዩ ዝገልጽ ማለት እዩ ብሓፈሻ። ዲቮራን ዮናስን ዝበሃሉ ክልተ ካራክተርስ ድማ መፈጸምታ ናይቲ ዛንታ ነይሮም ማለት እዩ። እዚ እንታይ ማለት እዩ? ዲቮራ ነዊሕ ግዜ ዋላ 1000 ግዜ ዝተፈላለዩ ኣፍቀርቲ ይንበርዋ፣ ግን ሓደ ብልቢ ተፍቅሮ ወዲ ትደሊ ነይራ። ዳትስ ዋይ ከፍቅር ደልየ ይስማዕ ነይራ ውሽጣ፣ ክተፍቅር ትደሊ ነይራ ማለት እዩ። ዮናስ እውን ደሰ ምስ ብዙሓት ኣዋልድ ላለ ኣብ ዝተፈላለየ ግዜ ዴት ገይሩ ክኸውን ይኽእል፣ ኣፍቃሪት እውን ፈቲኑ ክኸውን ይኽእል፣ ግን እቲ ሓቀኛ ስምዒት ናይ ፍቕርስ ክረኽቦ እየ ወይ ድማ ከፍቅርሲ ይደሊ እየ እዩ ዝብል ነይሩ ማለት እዩ። ሕጂ ብዙሕ ሰብ ከፍቅር ደልየ ማለት ሲ ፍቕሪ እንታይ እዩ? መጀመርታ ክንዲፋይን ንግበሮ። ፍቕርስ እንታይ ማለት እዩ? ፍቕሪ ማለት ስምዒት ማለት እዩ፣ ኩሉ ሰብ ከም ዝርድኦ ማለት እዩ። ስምዒት ከዓኒ ሓደ ካብቲ ፈጺምና ኮንትሮል ክንገብሮ ዘይንኽእል ክፋል ናይ ኣካላትና እዩ ማለት እዩ። ኣበይ ቦታ ከም ዝቕመጥ ኣይንፈልጠን ናብ ነብስና። እንታይ ይስማዓካ ወይ እቲ ስምዒት ካበይ ዝምዕብል እውን ኣይትፈልጦን ኢኻ። ሕጂ ስምዒት ክንብል ከለና ብዙሕ ዓይነት ስምዒታት ኣለዉ ውሽጥና ማለት እዩ። እዚ ናይ ፍቕሪ ዝበሃል ስምዒት ከዓ ብዙሕ ሰብ እንታይ ማለት ኢሉ ክሓስብ ግደድ እዩ። ወይ ፍቕርስ እንታይ ማለት እዩ ሲ ኣብ ብዙሕ ሕቶታት፣ ኣብ ብዙሕ ኣጋጣሚታት ሲ ክሕተት ክምለስ ገለ ሰሚዕናዮ ክንከውን ንኽእል ኢና። ናይ ኩላትና ፐርሰናል መልሲ ኣለና። ኣነ ግን ርድኢተይ ኣብ ፍቕሪ እንታይ እዩ ዝብል ሕቶ ንጹር እዩ መልሰይ። ኩሉ ግዜ ፍቕሪ ስምዒት እዩ። ስምዒት ከዓ ካብቲ ንስኻ ትነብሮ፣ ካብቲ ንስኻ ትሓስቦ፣ ካብቲ ንስኻ ትደልዮ፣ ካብቲ ንስኻ ትሰምዖ ምሽ ብኸምኡታት እዩ ዝህነጽ። እንታይ ዓይነት ስምዒት ከም ዝስማዓካ ሲ በቲ ንስኻ ዝሃነጽካዮ ወይ እውን ኣብ ህይወትካ እንዳረኣኻዮ ዝመጻኻ እዩ ዝስራሕ ማለት እዩ። ሓደ ቆልዓ ክውለድ እንከሎ ኣብታ ዝተወለደላ ገዛ ጻዕዳ ወረቐት እዩ። ምስ ውሑድ ታለንት ይመጽእ፣ ግን እቲ ዝበዝሐ ብዛዕባ ህይወት ክፈልጦ ዝኽእል ጻዕዳ ኮይኑ እዩ ዝመጽእ። ካብታ ቀዳመይቲ መዓልቲ ካብ ኣዲኡ ዝረኣያ ገጽ ጀሚሩ ኸኣኒ እንታይ ይመስል ባህርያት ናይቲ ዓለም እንዳተላለየ ክኸይድ ይጅምር። ስምዒታቱ ኸኣ ብመንጽር እቲ ንሱ ዝሪኦን ዝሰምዖን ኣብ ከባቢኡ ዘሎ ኩሉ ፍጻሜታት እዩ ዝስራሕ። እንታይ ከም ዝስምዐካ ወይ እውን ናይ ድሕረቐካን ዘሐጉሰካን ንኽትፈልጥ ሲ እቲ ንስኻ ብእምሮኻ እንዳመልኣኻዮ ዝዓበኻ እዩ ዝውስኖ ማለት እዩ። ዳትስ ዋይ ኢና ንሕና ኩላትና ሓደ ዓይነት ስምዒት ክህልወና ዘይክእል። ኩሉ ሰብ ሲ በብቲ ዝዓበዮ ወይ በብቲ ዝመጾ ዝተሃንጸ ስምዒት እዩ ኣብ ውሽጡ ዘለዎ። ሓደ ዓይነት ስምዒት ኣይርእን እዩ። ገለ ሰብ ፈቃር ኣሎ፣ ገለ ሰብ ጨካን ኣሎ፣ ገለ ሰብ ክልቲኡ ኣሎ፣ ገለ ሰብ ክኢላ ኣሎ፣ ገለ ሰብ ዘይክእል ኣሎ። ሕጂ እዚ እንድሕር ምልስ ኢልካ ንነብስኻ ክትግምግሞ ፈቲንካ፣ ኣይ ቲንክ ካብቲ ንስኻ ዝዓበኻዮን ዝረኣኻዮን እዩ ዝመጽእ ኢለ ዝሓስብ ማለት እዩ። ስለዚ ዮናስ ነቲ ንሱ ዳነጾ ኣብ ውሽጡ ዘሎ ስምዒታት ብልክዕ ክጭምተሉ ዝኽእል ሰብ መን እዩ ወይ ከዓ መን እያ እዩ እቲ ኣገዳሲ። ብዕርኽቱ እንታይ ከም ዝመስሉ ዕርኽቱ ክህልውዎ ከም ዘለዎም እዩ ዝሓስብ ቀዳማይ። ካልኣይ ከዓ እንታይ ዓይነት ጓል ከፍቅር ኣለዎ ድማ ክሓስብ ግደድ ማለት እዩ። ኣብቲ መጀመርታ እዚኣ ዶ ኾን የፍቅራ ኸውን፣ እዚኣ ዶ ኾን ናተይ ትኸውን፣ እዚኣ ዶ ኾን ክትብል ናይ ግድን እዩ። ዳሕራይ እንዳበሰልካ እንዳበሰልካ ክትከይድ ከለኻ ግን እቲ ሓቀኛ ስምዒትካ ምስቲ ሓቀኛ ንስኻ ትደልዮ ክተጋጥሞ ኢኻ ትጽዕር ማለት እዩ። ስለዚ ዋላ ኣብቲ መጀመርታ ምስ ሪሜላ፣ ምስ ኣማን፣ መን ሽማ፣ ልእልቲ ብዙሕ ስምዒታት እንተነበሮ፣ ድሓር ግን ድሕር ርኢናዮ እቲ ሓቀኛ ናቱ ኣብ ውሽጡ ዝተሃነጸ ስምዒት ነታ ንሱ ዝጸሓፋ ወይ እታ ንሳ ካብ ብንእሽቱ ኣብ ርእሱ እንዳተጻሓፈት ዝመጸት ጓል ከፍቅር ክኢሉ። ንሳ ኸኣ ውሽጣ ብናጽነት ዝተመልአ፣ ፌክ ዝኾነ ባህሪ ዘይብላ፣ ሓቀኛ ስምዒታ ብሓቀኛ ድምጻ ገይራ እትገልጽ ጓል እዩ ኣብ ፍቕሪ ዝኣቱ ማለት እዩ። ሓደ ዘሎ። ካልኣይ ምናልባት ንብዙሕ ሰብ እውን እቲ ናይ ጉዳይ ውሕስነት ዝበሃል ኣሎ። ከምቲ ልእልቲ ነቲ ዓርካስ ውሕስነት ኣይፈጥረለይን እሞ ምስ ንዓይ ውሕስቲ ክገብረኒ ዝኽእል ወዲ እየ ክነብር ዝኽእል ዝብል ኣተሓሳስባ ናይ ኣዋልድ ተበጊሰ ቁርብተይ ኣብ ጫሌዳ መንገዲ ከእትዋ ፈቲነ ነይረ። ብዘይ ንሱ እውን ሓንቲ ግዜ ንዓርካ ክትጠልሞ ብምፍታና እውን ዳሕራይ ኣብ ሓዳር ምስ ኣተወት ተቋጻጺረያ ኣለኹ ዝብል ርድኢት ምስ ሃለዎ ድማ እቲ ወዲ ሕኑቕ ክፈዲ ከም ዝግደድ ከምኡ ዓይነት ባህርያት ብብዝሒ ኣብ ኣወዳት ከም ንርኢ እውን ክገልጽ ፈቲነ ነይረ። ሪሜላ ከዓ ንሳ ንባዕላ እንታይ ዓይነት ወዲ ከም ተፍቅር ኣይትፈልጥን፣ ግን እቲ ከም ናታ ዓይነት ኣተሓሳስባ ዘለዎ ወዲ ክምስጣ ይጅምር ማለት እዩ። ደሓር ድማ ነቲ ናታ ብልሒ ወይ እውን ነቲ ናታ ኣመጻጽኣ ሓደ ነታ ፋሚሊ ናታ፣ ፎር ኤግዛምፕል ኣዲኣ ትህባ ዝነበረት ኤነርጂ ፖዚቲቭ ጓል ንኽትከውን ሓጊዝዋ እዩ፣ ወይ ከምዚ ኔጋቲቭ ንኸይትሓስብ። ዳትስ ዋይ ኣብቲ ናይ መወዳእታ መርዓ መጽያ ኮንግራ ጽቡቕ ህይወት ይምነየልካ ክትብሎ፣ ናብ ተንኮል ክተባእሶም ገለ ዘይመውሰድ እየ። ምኽንያት እንታይ እንድሕር ኢልኩምኒ፣ እቲ ኣብ ፋሚሊ እተሃንጾ ክኖተ ኣእምሮ ናይ ሓደ ሰብ ወሳኒ ከም ዝኾነ፣ ስለዚ ኣዲኣ ትህባ ዝነበረት ፖዚቲቭ ኤነርጂ ነቲ ሓቂ ናይ ምቕባል ባህሪ ከም ዝህልዋ ክትገብራ ክኢላ ማለት እዩ። ስለዚ ናይ ኩሉ ሰብ ሓላፍነት እዩ ንሓደ ሰብ ፖዚቲቭ ኤነርጂ ክትቦ እንከለኻስ እቲ ካብኡ ዝምንጩ ዘሎ ከዓ ብኡ መንፅር ፖዚቲቭ ከም ዝኸውን እዩ ዘርእየካ ንምባል እዩ። ናይ ኣቶ ነጋሲ እንተ ደኣ ርኢናዮ ምናልባት፣ ኦኬ፣ ሰበይቲ ኣላቶ፣ እቲኣ ቀንዲ ሰበይቱ ንዲቮራ ዝወለደት ከም ዝመተት እዩ ዝነግር ኣብቲ ዛንታ። ጥዕይቲ ሰበይቲ እውን ከም ዘይብሉ ኣብታ ድሒራ ዝነበረት፣ ንሱ ግን ነቲ ሓቀኛ ምንባር ናይ ህይወት ዝተረድአ፣ ኩሉ ዓይነት ፍቕሪ ንጓሉ ዝህብ ዝነበረ፣ ተባዕ ሰብ ወይ ድማ ጥዑይ ሰብ ናይ ምልላይ ባህሪ ዘለዎ፣ ናይ ምሕጋዝ መንፈስ ዘለዎ ከም ዝኾነ ድማ ነቲ ማናጀሩ ዝነበረ ዝገበረሉ ጽቡቕ ነገርን ኣብ ዮናስ ዝገበሮ ኢንቨስትመንትን ክንርዳእ ንኽእል። ሓደ መብዛሕትኦም ወለድና ከዓ፣ ንሕና እውን ወለዲ ኣብ ንኾነሉ ዘለና ሰዓት፣ ደቅናስ ብኸመይ እዮም ውሑሳት ክነብሩ እውን ክንሓስብ ከም ዘለና፣ መዓስ እያ ሞት ትመጸና? ሓደ ሰብ ሓሚሙ ስለ ዝበልካዮስ ይመውት ማለት ኣይኮነን። ጥዑይ ኮንካ እንዳኸድካ ከለኻ እውን መዓስ እዩ ሞት ትመጸካ ኣይትፈልጥን። ስለዚ ብዝተኻእለካ መጠን ነቲ ንድሕሬኻ ዝተርፍ እንዳጽፈፍካ ምኻድ እውን እቲ ካልእ ዝበለጸ መንገዲ እዩ። ካልእ ኣቶ ነጋሲ እንተ ደኣ ርኢናዮ፣ ሓሳብ ሰብ ናይ ምስማዕ ምስ ጓሉ ዝገብሮ ዝነበረ ኩሉ ዓይነት ርክባት ድማ ዝበለጸት ፋሚልስ ዝበለጸ ኣእምሮ ወይ ዝበለጸ ርእሲ ክትፈጥር ከም እትኽእል እዩ ክርዳእ ክኢለ። ነዚ ክንርዳእ ከኣ እንታይ እዩ፣ ኣብቲ መጀመርታ እቲ ኤክስተርናል ባህሪ ናይ ዲቮራ እንተ ደኣ ርኢናዮ፣ ኤክስተርናል ንሳ ዘይብላ ባህሪ እሞ፣ ግን ክኸውን ይኽእል ኢላ ዝገመተቶ ክኸውን ይኽእል፣ ወይ ኣብ ብዙሕ ኣጋጣሚታት ዝረኣየቶ ገንዘብ የብሉን ሰብሲ ውሕስነት ኣይፈጥርን እዩ ዝብል ርድኢት ነይርዋ ክኸውን ይኽእል እዩ። ኣቦኣ ብዝመሃራ ኣብቲ ነዊሕ ግዜ ከም ዝመጸ ግን ዋላ ብድሕሪ ኣቦኣስ ብገንዘብ ክትሓምም ከም ዘይትኽእል፣ ምስኣ እውን ዋላ ሓንቲ ኣታችመንት ኣብ ገንዘብ ክትፈጥር ከም ዘይትኽእል እያ ክንርዳእ ክኢልና። ዋላ ይውሰድዎ እንዶ ትብል ከላሲ፣ ኣነስ ንሓጎሰይ መስዋእተይ እምበር ነቲ ኣቦይ ዝገድፎ ወይ ዘለኒ ገንዘብ ኣይኮነን እዩ መረዳእቱ። እዚ ኸ ካብ ምንታይ ኢና ክንርድኦ ንኽእል? እቲ ኣብ ፋሚሊ እንዳ ኣቶ ነጋሲ ንዲቮራ ክትዕብያ ከላ ዝነበረ ድምፅታት ዝያዳ ኣብ ነብስኻ ዘለካ ፍቕሪ፣ ዝያዳ ነቲ ገንዘብ ክተምልኾ ኮነ ክተፍቅሮ ከም ዘይብልካ እንዳሰምዐት እያ መፅያ። ኣቶ ነጋሲ ከምኡ ዓይነት ኣረዳድኣ እዩ ዘለዎም። ነቲ ሓቀኛ ህይወቶም ሲ ይነብርዎ እዮም ነይሮም፣ ንዲቮራ ኸ ፈጢሮማ ማለት እዩ። ዮናስ እውን ዘሰይም ምናልባት ኣብ ዛንታ እዚ ንሱ ኣብቲ ፍቕሪ ወይ ድማ ኣብቲ ጉዕዞ ናይ ህይወት ምስ ስድርኡ ዝነበሮ ርክብ ክገልጽ ዋላ ብዙሕ ኣይሃሉ፣ ነቲ ናቱ ባህሪ እንድሕር ርኢናዮ ግን እታ ዘዕበየቶ ፋሚሊ እንታይ ዓይነት ፋሚሊ ከም ዝኾነት ክንርዳእ ንኽእል ኢና ማለት እዩ። ስለዚ እዩ ድማ ኩሉ ነገር ገዲፉ እቲ ቀዳማይ ንስምዒቱ ከመሓድርን ንስምዒቱ ዘሐጉስ ነገራት ክገብር ዝፍትን ዝነበረ። ደንጊጹን ኣፍቂሩን ንዲቮራ ኣብ ጎና ክኸውን ከም ዘለዎ ይፈልጥ እዩ። ነተን ካልኦት እውን ብጥበብ ክርሕቐን ከም ዘለዎ ይፈልጥ እዩ። ምስ ዝኾነ ሰብ ከኣ ብጥበብ ክነብር ከም ዝኾነ ይፈልጥ እዩ። ኣብ ዕግርግር ኣይኣምንን። ሕጉስ ኮይኑ ክነብር ከኣ ነቲ ኣብ ውሽጡ ዘሎ ስምዒታት ብልክዕ ዘሳቲ ሰብ ኮይኑ ጸኒሑ ማለት እዩ። ስለ ዝኾነ እዩ ንዲቮራ ክስዕራ ክኢሉ ኣብቲ ዛንታ እንድሕር ደኣ ክንርድኦ ክኢልና። ስለዚ ኣነ፣ ሓውሲ ተራ ዛንታ ዘይኮንኩ ክነግር ደልየ ነይረ ኣብዚኣ ንሓፂር ግዜ ዝኸደት ዛንታ። ህይወትና ብምንታይ ኢና ክነመሓድሮ ዘለና ወይ ብዓባያ እታ ህይወት ትበሃል ከ ናትና መረዳእታ ብኣ እንታይ ክኸውን ዘለዎ ዝብል ዓብዪ ኣርእስቲ ኣብ ዛንታ እትየ ክምልስ እየ ፈቲነ። ሕጂ ኩሉ ከምዚ እዩ፣ ከምዚ ኢለ ክነግረኩም ኣይኮንኩን፣ ምኽንያቱ ኩሉ ሰብ ነናቱ ረኣያ ስለ ዘለዎ በቢዓይኑ ክጥምቶ እየ ዝደሊ። ግን፣ እቲ ጥርንፍ ብዝበለ ኣነ ክብሎ ዝደሊ ወይ ድማ ኣብ ዛንታ ክብሎ ዝፈተንኩ እንታይ እንድሕር ኢልኩምኒ ግን ህይወት ሓጻር እያ፣ ምጭውቲ እያ፣ ምቅርቲ እያ። ኩሉ ግዜ ሕጉስ ኮንካ ንምንባር ድማ ዋጋ ትኸፍል ኢኻ። ልዕሊ ንሓጎስካ ትኸፍሎ ዋጋ ከሐጉሰካ ዝኽእል ነገር ኣብ ዓለም ዋላ ሓደ የለን። ኣነ ንስለ ሰብ፣ ንስለ ገለ ዘይኮነስ፣ ንስለ ናትካ ሓጎስ፣ ንስለ እታ ትድቀሳ ዓራትን ንስለ እታ ትኣትዋ መቓብርን ኢኻ ክትሓስብ ዘለካ ኣብዛ ዓለም እዚኣ። ምክንያቱ ማንም ሰብ ቃንዛ ካብ ዓራትካ ኣይቅንዘወልካን፣ ማንም ሰብ ከዓ ናብ መቓብርካ ኣየትወልካን። ስለዚ ኣነ ፈቃሪ እንዴ እንዳበልካ ዝግበር ወይ ኣነ ፍቂረ እንዴ እንዳበልካ ዝግበር ፍሹል ነገራት ጽባሕ ንጎ ንዓኻ ውሕስነት የብሉን። ነቲ ካልእ ሰብ እውን ነብስኻ ገዲፍካ ዘፍቀርካዮ እውን ነቨር ኤቨር ጽቡቕ ስምዒት ኣይህቦን እዩ። ናባኻ እውን ከጸጉዕ ዝኽእል ምኽንያት እውን የብሉን ማለት እዩ። እዚ እዩ። እዚ ክኸውን እንተኾይኑ ከዓ ኩላትና ፈቃራት ክንከውን መጀመርታ ብፍቕሪ ቀንበይበይ ክንብል ኣለና ማለት እዩ። እዚኣ ክብል ፈቲነ። ተወሳኺ ድማ ኣብ ገንዘብ ክህልወና ዝኽእል መረዳእታ፣ "I don't love money but I need money" ዝበሃል ኣሎ። ኣነ ገንዘብ ኣይፍቅርን፣ ገንዘብ የድልየኒ። ገንዘብ መሳርሒ እዩ። ገንዘብ መናበሪ ጥራይ ኣይኮነን። ብዘይ ገንዘብ ናይ ምንባር ዕድል እውን ኣለካ ኣብዚ ዓለም እዚ። ባሲ ኣብ ዝተፈላለየ ኣጋጣሚታት ብዘይ ገንዘብ ምንባር ከም ዝከኣል ኣርእዮምና እዮም። ኣብ ሓደ ጭው ዝበለ በረኻ ምስ እንስሳ ሰርቫይቭ እንዳገበረ ሰብ ክነብር እንድሕር ርኢኻ፣ ኣይ ቲንክ ንሱ ይኮነን እቲ ምንባር። ምንባር ማይንድሰት እዩ። ኣብ ኣእምሮኻ ትፈጥሮም ሓሳባት እቲ ናትካ ፐርሰናሊቲ እዩ ዘናብረካ ምስ ሰብ። ገንዘብ ግን ክህልወካ ኣለዎ። ስለምንታይ? ዓለም ንገንዘብ ዋላ ኢሉዥን ይኹን ሲ ከናብራ ከም ዝኽእል ብሓባር ዝተቐበለቶ ስለ ዝኾነ፣ ነገራት ብገንዘብ ክትገዝእ ስለ ትኽእል ማለት እዩ። ስለዚ እቲ ገንዘብ መሳርሒ እዩ ዝኸውን ዘሎ እምበር ኣካል ናትካ ምንባር ኣይኮነን። ብኡ እውን ክትናበር ኣይትኽእልን። ከም ዘድልየካ ክትኣምን እንተኾንካ ግን መሳርሒ ምዃኑ ኣሚንካ እቲ ብገንዘብ ፍቕሪ ክትከስርን ፍቕሪ ክትከስብን ክልቲኡ ኣይትኽእልን። ብናትካ ኣተሓሳስባ ግን ንክልቲኡ ነገር ክተማልእ ትኽእል። ኣገዳስነትካ እንተ ደኣ ኣብ ዓለም ኣስፊርካዮ ወይ ኣገዳስነትካ ኣብ ዓለም እንተ ደኣ ኣረጋጊጽካዮ፣ ማንም ሰብ ንስኻ ኣገዳሲ ኢኻ ኩሉ ግዜ ማለት እዩ። ሕጂ ስለ ዝኾነ ዮናስ እቲ ናቱ ፐርሰናሊቲ እዩ ኣብቲ ትካል ተቐባልነት ከም ዝህልዎ ዝገበሮ። ናቱ ፐርሰናሊቲ እዩ ብኣቶ ነጋሲ ተቐባልነት ከም ዝረክብ ዝገበሮ። ናቱ ፐርሰናሊቲ እዩ ኣብቲአን ኩለን ኣዋልድ ምስኡ ኢንትረስትድ ዝነበራ ከም ዝህልዋ ዝገበረን። እቲ ኣገዳስነቱ ማለት ሲ ሓይሉ፣ ፍልጠቱ፣ ዝነበሮ ህድኣት፣ ገለ ኤቭሪቲንግ ሲ ኣብ ዝኾነ ሰብ ተቐባልነት ከም ዝህልዎ ይገብሮ ነይሩ። ጅቡኡ ይኮነን፣ ጅቡኡ ይኮነን፣ ኦፍ ኮርስ መልክዑ ይኮነን፣ ኩሉ ነገር ኣይኮነን። እቲ ቀዳማይ ኣብ ኣእምሮኻ ትፈጥሮ ናትካ ኣተሓሳስባ ምስ ኩሉ ዓለም ከናብረካ ይኽእል። ኣብ ኩሉ ዓይነት ስራሕ ተቐባልነት ክህልወካ ይገብር። ብዘይ ጸገም ከዓ ነዚ ዓለም ዘሐጉስ ኮንካ ንክትነብራ ከዓ ገብረካ ማለት እዩ። ፐርሰናሊቲ ናትካ ክስራሕ ተኮይኑ ከዓ ናብቲ ቅድሚት ዝነበረት እዩ ክመጽእ። እንታይ ኣሳተልኩምን ከዓ ትዕበየካ ፋሚሊ፣ ትነብሮ ዘለኻ ኣነባብራ፣ ትሪኦ ዘለኻ ሙቪ፣ ኩሉ ነገር ትሰምዖ ናብ እዝንኻ ተእትዎ ዝመረጽካዮ ክኸውን ኣለዎ። ምክንያቱ ምኽንያትካ እዩ። ኣብ ጥቓኻ ዘሎ ነገራት ጥዑይ ተደይ ኮይኑ ጥዑይ ስምዒት ኮነ ጥዑይ ኣረኣእያ ክህልወካ ኣይክእልን ኣብዛ ዓለም እዚኣ። ጥዑይ ኣረኣእያ ተዘይብልካ ከዓ ንነብስኻ ኣይትኸውን፣ ንሰብ ኣይትኸውን። ብሰብ ተጸባይነትካ ዜሮ እዩ፣ ተቐባልነትካ ዜሮ እዩ። ንስኻ እውን ተገድሶ ሰብ ስለ ዘየለ ጽባሕ ንጎ ምስ ዝኾነ ሰብ እውን ጆይን ክትገብር ኣይትኽእልን ማለት እዩ። ስለዚ ኩሉ ሰብ ዮናስ ከምዚ ኦ ደስ ክብለካ፣ ዲቮራ ደስ ኢላትኒ፣ እታ ክስቶ ተሕርቐኒ ክብል ከሎ ሲ ኣይፈልጦምን እዩ ነዞም ካራክተርስ እዚኦም። ግን ኣብ ኣእምሮኡ ብዝተሃንጸ ነገር ፐርሰናሊቲስ ማዕረ ክንደይ ኣገዳሲ ከም ዝኾነ ወይ ስምዒት ናይ ሓደ ሰብ ብልክዕ ማኔጅ እንተ ደኣ ኮይኑ ሲ ማዕረ ክንደይ ካብ ሰባት ሰሓቢ ከም ዝኾነ እዩ ከርእየና ዝኽእል ማለት እዩ። ሕጂ ኣነ ከዓ ኣብ ዛንታ እዚ ነዚታት እየ ክዝርዝር ፈቲነ። ዋላ እኮ ከምዚ ኢለ መፅአ፣ ከምዚ እየ ተረዲእኒ ክብል ግቡእ ተዘይኮነ፣ ግን ምናልባት ጥቕልል ብዝበለ ከዓ ምሳይ ኮንኩም ክትሓስቡ ስለ ዝደልዩ ማለት እዩ። እዚ ቀዳማይ ናተይ ናይ ሎማዓንቲ ሓሳበይ ብዛዕባ እታ ዛንታ ሕፅር ኣቢለ ነጊረኩም ኣለኹ። ካልእ ተወሳኺ ሎማዓንቲ ክዛረቦ ደልየ ዘለኹ ድማ፣ ላይክ፣ ከምዚ ቆይቋ እዩ ዝመስል፣ ምሳኹም ምስ ተዓዘብቲ ብዝሑ ወሓዱ ብዘየገድስ ማለት እዩ። ብዝሑ ወሓዱ ብዘየገድስ፣ ላይክ፣ እዚ ስራሕ እዚ ኣድካሚ ስራሕ እዩ ብዘይ ቀልዓለም። ስለዚ ኣነ ደስ እዩ ዝብለኒ እየ ዝሰርሖ። ከምዚ ምሽ ኣሎ፣ ካብዚ ኣነ ወላ ሓንቲ ማለት ኣይፅበን እየ ገለ። ደስ ኢለኒ እየ ዝሰርሖ፣ ገለ ፓሽን ናተይ ስለ ዝኾነ። ግን እንታይ ይገርመኒ፣ ንመዓልቲ ክንደይ ግዜ ይህቦ ገለ ፈልጥ እየ ምሾ። ሕጂ ኩሉ ሰብ ግን ፖዚቲቭ ክሓስብ ምሳይ ደስ ይብለኒ ማለት እዩ። ንዓይ ጥራይ ዘይኮነስ ንኩላትና ኣርቲስት ገለ። ሕጂ እዛ ዛንታ ትሰምዕዋ ኣለኹም ሲ፣ ምስ ሰማዕኩማ እንተ ደኣ ኮመንት ጽሒፍኩም፣ እንተ ደኣ ላይክ ጌርኩም ሲ ነቲ ቪድዮስ ናብ ብዙሕ ሰብ ንክበጽሕ ይሕግዞ እሞ ኣነ ከኣስ ዓስበ ይረክብ ማለት እዩ ገለ። ሕጂ እታ ላይክ ሲ ጸገም የብላን መስለኒ። እንተ ደኣ ላይክ ጌርኩሞስ ንዓይ ሓጋዚ ይብል እንድሕር ኣለኹ ኮይነ ሲ እንታይ ጸገም ዘለዎ ላይክ ዘይንገብረሉ ምኽንያት? ላይክ ኩሉ ግዜ ዲና፣ ከምዚ ምሽ ኣሎ፣ ነቲ እንታይ ኣዳ እታ ሰፖርት እሞ ማለት እየ። እቶም ትገብሩ ኦፍ ኮርስ ደስ ይብለኒ፣ ግን 6,000 ሰብ ርኢኹሞ ሲ 300 400 ላይክ ሲ 6,000 ሰብ ሲ እንታይ ኮንኩም ኢኹም ሲ ትገብሩ ዘለዎም? እንታይ ዝውዳእኩም? ወላ ሓንቲ ይውዳእኩምን እዩ። ሕጂ ሓጋዚ እዩ ንዓና ፕሊስ። ወላ ኣነ ሕጂ መዓት ዛንታታት ኣሎ ዘዳለኽዎ። እዚ ከም ስርሐይ ክወስዶ ንደሊ እየ። ደስ ኢልና ክሰርሕ። እቲ ኣምላኽ ዝሃበኒ ታለንት ሲ ንብዙሕ ሰብ ዘድልዮ ሓሳባት ክህብ ገለ ድልው እየ። ግን ከምዚ ካብቲ ሰብሲ ትጽበዮ ነገር እንታይ እዩ እንድሕር ኢልኩምኒ ንዓይሲ፣ ኣነ ዋላ ሓደ ኣይጽበን፣ ግን ብዝተኻእለ መጠን ማለት እዩ። እንታይ ላይክ ተተገይራ ግን ነቲ ቪድዮስ ሓጋዚት እያ በሃላይ እየ። ሓደ እዚ። ካልኣይ፣ ምናልባት ኣብ ብዙሕ ኣጋጣሚታት ዝሓስቦ ኣሎ። እንታይ ዝሓስብ ተልኩምኒ፣ ኣርትሲ ከምዚ ናይ ኤነርጂ ጉዳይ እዩ፣ ምሻሎ? ኣብ ውሽጥኻ ዘሎ ስምዒትሲ ማዕረ ክንደይ ናብ ሰብ ክተካፍሎ ድልው ኢኻ እዩ ዘርኢ ማለት እዩ። ሕጂ ብዙሕ ፊልምታት ንርኢ፣ ብዙሕ ዛንታታት ንርኢ፣ ብዙሕ ኣጋጣሚታት ንርኢ ገለ። ኣነ ኣብዚ ሕብረተሰብ እዚ ነቲኦም ፖዚቲቭ ኤነርጂ ዝመቕሉኻ ሰባት ኩሉ ዓይነት ደገፍ ክትገብር ኣለካ ኢለ ዝሓስብ። እዚ ላይክ ገለ እሞ ግደፍዎ፣ ዋላ እቲ ናቶም ሶሻል ሚድያ ንክዓቢ። ምኽንያቱ ኣነ እንታይ ኣጋጢምዎ ኣሎ ነዚ ህዝቢ እንድሕር ኢልኩምኒ፣ ክገብሮ ዘይደሊ፣ ክገብሮ ዋላ ኣይክእሎን ኢለ ዝኣምን፣ ሕማቕ ኤነርጂ ዝህብ መደብ ክስቶ ከምዚ ኮይኑ መይቱ ገለ ምሻሎ ኮሜታት ገለሲ ኣየድልዩን። ምስቲ ንሕና ትሮማ ዘለና፣ ምስቲ ከበድቲ ጸገማት ነሕልፎ ዘለና ገለስ መይሱስ ተወሳኺ ሕመቕ እዩ ዝገብረና። ሓደ እዚ። ካልኣይ ኩሉ ግዜ ናይ ቪክቲም ባህሪ ክህልወካ ዝገብር መደባት ዘይምክትታል። ምሻሎ ከምዚ ተበዳሊ እዩ፣ ኣጆኻ ሓልፈልካ እዩ፣ ስድራኻ ኣሕሪቖምኻ ኮንዶ ገለ ገለ ኔጋቲቭ ኤነርጂ ኣየድልየናን ኮይኑ ይስምዓኒ። ምኽንያቱ ሲ ጽቡቕ ደርፊ፣ ጽቡቕ ግጥሚ፣ ጽቡቕ ፊልም፣ ኣእምሮና ዘሐድስ ማለት እየ፣ ከምኡ ስቶሪታት ገለ እንድሕር ንርኢ ተኾይና፣ ከምቲ ዓንተወይ ዝብሎ ዝነበርኩ፣ ነቲ ናትና ፐርሰናሊቲ ስትሮንግ ንክኸውን ሓጋዚ እዩ። ስለዚ ከምኡ ዓይነት መደባት ዘዳልዉ ዘለዉ ሰባት ከኣኒ ሳፖርት ክንገብር ኣለና። ብፍላይ እዞም ፋሚሊ እዚኦም ምሳይ ኩሉ ግዜ ብዛንታ ደይ ተቋርጹ ምሳይ ትኸዱ ገለ ሰባት ደስ ዝብለኒ እትህብዎ ኮመንትስ ገለ ኩሉ ክርኢ ከለኹ ከኣ ላይክ ጥዑይ ኤነርጂ ገለ እየ ዝወስድ። ሶ ንኹሉ ኣርቲስት ከኣ ከምኡ ክኸውን፣ ብሽም ኣርቲስት ደይኮነስ ነቲ ጥዑይ መደብ ከስግረልኩም ዝኽእል ሰብ ከኣ ጥዑይ ክብል ከለኹ ኩሉ ጥዑይ እንዲ በብምዕዛቡ ገለ፣ ግን ፖዚቲቭ ኤነርጂ ክበካ ዝኽእል ነገራት፣ እቲ ሓቀኛ ናይ ህይወት ስትራክቸር ከረድአካ ዝኽእል ነገራት፣ እቲ ምስ ሓቂ ከራኽበካ ዝኽእል መደባት ክትከታተል ከለኻ ኩሉ ግዜ ዝበለጸ እዩ ማለት እዩ። ስለምንታይ? ከምኡ ዓይነት ስምዒት ንክህልወካን ሓሳባትካ ንክተስፍሕን ስለ ዝገብረካ። ኣብ ህይወት መጸጸጽ ኢልካ ኣይትነብርን፣ ምናልባት ምሒር ምልባም እውን ኣይኮነን እቲ ምስጢር ገለ፣ ግን ፐርሰናሊቲ ናትካ ክስራሕ ኣለዎ። ኣብ ግዜ ሕማቕ እንታይ ዓይነት ስምዒት ይህልወካ፣ ኣብ ግዜ ጽቡቕ እንታይ ዓይነት ስምዒት ክህልወካ ኣለዎ፣ ብኸመይ ዓይነት ኣተሓሳስባ ኢኻ ነዛ ዓለም እዚኣ ክትሰግራ ዘለካ፣ ሓሳባይ ምዃን ንዓኻ እንታይ ጥቕሚ ኣለዎ ገለ ክትፈልጥ ዘይትኽእል ተኾንካ ግን ለማጽ ህይወት ዝበሃል የለን። ኣብቲ ለማጽ ህይወት ዘየጋጥመካ ግዜ ቀልጢፍካ ናይ ምስዓርን ንእግሪ መንገድኻ ናይ ምንባርን ተኽእሎታት ስለ ዘጋጥመካ ማለት እየ። ኦኬ፣ ኣብ መወዳእታ ኣይ ቲንክ ከየንውሓልኩም መታን ሎማዓንቲ ሕጽር ዝበለት እውን ክዕልል ደልየ መጽየ ስለ ዘለኹ፣ ኣነ ሓደ ሓሳብ ኣለኒ። እዚ ሓሳብ እዚ እንታይ እንድሕር ኢልኩምኒ፣ ነዊሕ ዓመታት ዝሰራሕኩሉ እዩ። ኣይ ቲንክ ሓሳብ ክህብ ይኽእል እየ መስለኒ ንሰብ ብዘይቀልዓለም። ሕጂ ነዚ ናተይ መዘና፣ ነዞም ናተይ ዕድመ ኸኣ ምኽሪ ገለ ኣይኮነን ዘድልዮም ዘሎ። ከምዚ ግበሩ፣ ከምዚ ኣይትግበሩ ኣይኮነን። ዝሰምዕ ሰብ እዩ ዘድልዮም ዘሎ። ላይክ ኣብ ውሽጦም ዘሎስ ከውፅኦ ኣለዎም ወይ ከውፅኦ ኣለዎም ገለ። ኣነ ሕጂ ሓደ ሓሳብ ኣለኒ። ኩልኹም ኣብዚኣ ዘለኹም ሳፖርት ክንገብራ ኢና ትብሉ እንድሕር ደኣ ኮንኩም ከኣ ክጅምራ ይኽእል እየ። ምኽንያቱ ኣለዋጣ ግዜ ክሕልፍ ኣይደልን እየ። ግን ኣብታ ግዜ ዝህባ ኩላትና ነዚኣ ንዕብያ ዝብል መረዳእታ እንድሕር መፅዩ፣ ላይክ ኣብ ሰሙን ሓንቲ መዓልቲ ናይ ቴራፒ መደብ ክንገብር። ቴራፒ ማለት ከምዚ ግበር ከምዚ ኣይትግበር ዝብሉ ሰባት እናምፃና ዘይኮነስ ኣብ ውሽጥና ደሎ ንዛረበሉ። ላይክ ላይፍ ዋላ ኣብ ቲክቶክ ድዩ ወይ ኣብ ዩቲዩብ ናተይ ድዩ ገለ፣ ኩሉ ሰብሲ ድሉው እንድሕር ኮይኑ ካብ ሕጂ ማለት ናምበረይ ገድፈልኩም እየ፣ ወይ ኣብዚ ኮመንት ጸሓፉለይ፣ ወይ ኣብዚ ኮመንት ገድፈልኩም እየ ኣብ ዋትስኣፕ። ኣነ ድሉው እየ ኣብ ውሽጠይ ዘሎ ስምዒት ክዛረብ። ሽምኩም ኣየድልየና፣ ስእልኹም ኣየድልየና። ጀስት ግን በቃ ክንሰምዓኩም። ድሕሪ ሓደ ሰብ ዝዛረብ ኣሎ ኮይኑ 1000 ሰብ ኮፍ ኢልና ክንሰምዖ፣ ኣጆኻ ኸኣ ክንብሎ። ከምዚ ኣብ ውሽጡ ዘሎስ የውጻዮ ይብል ኣለኹ። እዚ ኩሉ ብደገ ዘሎ ሰብሲ ተደይ ኣውጺዎ ክሓዊ ኣይክእልን እዩ። ሕጂ መን እዩ ኸኣ ኣየገድሰናን እዩ። ኣየገድሰናን እዩ ክብል ከለኹ ኸኣ እንታይ ማለት እየ? ውልቃዊ ናቱ ዛንታ፣ ንኻልእ ሰባት ዳሜጅ ደይገብር፣ ንኻልእ ሰባት ደይሃሲ፣ በቃ ንዑ ዘጋጠሞ ተመክሮን ከመይ ገይሩ ከም ዝሰገሮ ኸኣ። ኣነ ኸኣ ቀንዲ ዘድልየኒ ኸኣ እንታይ እዩ? እቲ ሄሮ ከመይ ገይሩ ነቲ ሽግር ከም ዝፈትሖ ክሰምዕ እየ ዝደሊ። ተሸጊረ ከምዚ ኮይነ ገለ ደይኮነስ፣ ወይ ክንሕግዞ ሰልዲ ነዋጻሉ ገለ ከምኡ ኣይገብርን እየ። ኣብዚ ኣብ ዓለም ሰልዲ ዋጺኻ ከምዚ ደይኮነስ፣ ሰብ ጅግና ክኸውን እንተኾይኑ፣ ሄሮ ክኸውን እንተኾይኑ ሽግሩ ባዕሉ ክፈትሕ ኣለዎ። That's it። ባዕሉ ሽግር ዝፈትሐ፣ ደረጅኡ ኣብ ምዕባይ ዝርከብን ደረጅኡ ዘዕበየን ሰብ ካብዛ ሕጂ ፕሊስ ኣብ ኮመንት ገድፈልኩም እየ ናምበረይ፣ ኣብኣ ጸሓፉለይ እሞኒ በብመዓልቱ ክንጅምር ኢና። ላይፍ ኢና ንገብሮ። ትድውሉ፣ ኩሉ ዛንታኹም ሰምዓኩም፣ ህዝቢ ሰምዓኩም። ሽዑ ድማ ደዊሎም ሰባት ከኣ ምኽሪ ክህቡኹም ከም ዘለዎም፣ ኣጆኹም ክብልኹም ከኣ ኣብ ላይፍ ክንገብሮ ማለት እዩ። ኩሉ ነገር ናይ ኩላትና ገጽ እውን ኣየድልን እዩ። እቲ ልቢ ዝልቢ ዝተራኸበ ዕላል ግን ክንገብር መደብ ኣለኒ። ሕጂ ነዚኣ ደገፍ እንድሕር ደኣ ሂብኩማ ክነውዓውዓ ንኽእል ኢና። ንሕና ኩሉ ግዜ ድልዋት ኣለና። ኣብዛ መዓልቲ እዚኣ ግበረልና ኢልኩም ኣብ ኮመንት ጥራይ ጸሓፉለይ እሞ ሕጂ ክንጅምራ። ሽዑ ኩሉ ግዜ ኣብ ሰሙን ሓንቲ መዓልቲ፣ ሓንቲ መዓልቲ ኩላትና ግዜ እንዳሃብና ከኣ እንዳዕበናያ ክንከይድ ኢና። ብዙሕ ጥቕሚ ከኣ ክህልዋ እዩ። ንሓደ ሰብ ቴራፒ ኣብ ሰዓት እዚ ዝግበር ዘይትግበር ዘይኮነስ ናይ ውሽጡ ምስማዕ እዩ። ሰማዒ እዩ ስኢኑ ዘሎ። ሽግሩ ክነግር ኣብ ዝወፀሉ ግዜ ኩሉ ሰብ ሽግር ስለ ዘለዎ፣ ሽግር ናይቲ ሓደ ሰብ እቲ ሓደ ክሰምዖ ስለ ዘይደሊ፣ ኩሉ ሰብ ሽግሩ ክዛረብ፣ ኩሉ ሰብ ሽግሩ ኮይኑ ኣሎ። ስለዚ ክዛረብ ኣለዎ፣ ከውፅኦ ኣለዎ ውሽጡ ዘለዎ። ገሌና ከዓ ክንሰምዕ ኣለና። ነቲ ሽግር ከመይ ገይሩ ከም ዝሓልፎ እንድሕር ነጊርና ከዓ፣ እቶም ኣብ ሽግር ዘለና ሰባት ከመይ ጌርና ክንሓልፎ ከም ንኽእል ከዓ ሞራል ክበና እዩ። I don't think ሕማቕ እዛ መደብ እዚኣ ኢለ ዝኣምን። ግን ኣነ ከዓ ድልው እየ፣ ውሑድ ሓሳባት እውን ክህብ ይኽእል እየ። ብዘይካ እቲ ሓሳባት ግን ክሰምዕ ከዓ ክፃወር ከዓ ይኽእል እየ ብሰዓት እዚ ማለት እዩ። ኣብ ሰሙን ሓንቲ ንኹላትና እውን ሓጋዚ ክኸውን ስለ ዝኽእል። ክቡራት ሰማዕቲ፣ ሎማዕንቲ እዚ ሓሳባት እዚ ሒዘ መፅየ ነይረ። ብሓፈሻ ኣብ ካልእ ግዜ ድማ ኣነ ኣልዒለ ክዛረበሉ ትደልይዎ ኣርእስቲ እንድሕር ኣሎ ኮይኑ እውን ክትፅሑፉለይ ትኽእሉ ኢኹም። በቲ ኣነ ኣይትረኣየኒ፣ ከምዚ ዶ ይሓይሽ ኢለ ሓሳብ ክህብ ድልው እየ ማለት እዩ። ኩልኹም ምክትታል ኣይተቋርፁ። ኣብ ዝተፈላለየ ናትና ሶሻል ሚድያ መፂኹም ክትከታተሉ ትኽእሉ ኢኹም። ደውሉለይ። ደዊልኩም ዘለኩም ፀገም ኣብ ላይፍ ክትገልፁ ትደልዩ ድማ ቴሌፎን ይገድፈልኩም እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። የቐንየለይ።